سلام كما يترفضوا كبرات تختاتلتنا نسعة زحزنا لكم زينات اللو بقطتا أرأست زينا سمعنا بزرزر كنسقركم زبت نبهيراو برسازو المري حساب زلو أخيبا أبا ملأ تقرأي تخايدو زرزر لنا كنتبا كتما مقالا نبر الدكتور رداء برها كحيدو كتسمعوا ورهم جنرالات تقرأي أمباسادر أمريكا إيرفين ماسينغا كرخبهم زقرب لهم حطو نسيقموهم أبا هاقراو مخكر زي ساتفو تقارو أستات 300 بطيحم وانج عالم بعوات سبين تزازيوم ننمن تشلمهم كنقربالكم ينام كبرات تختاتلتنا أرأست زينا سمعناكم حزن ما نابي زرزر كنسقرنا لايك بمقبارة جمروم مرحت التقراي نتياب التقراي زقبر زولو قفا كحيدم بوهم كنتبا كتما مقال نبر دكتور رداء برها بسألاتي زتوادد سيرا كبل قليسوهم صالئتنا قن خنا يلوم استفلالي دراماتاتنا سرحو ريقهم تخينهم أما قال أبعد قرات قد مخلت معلتونا وهجر سلام زود بزي مناقصي يقفف الله بحيل يسلف لنا ولو كنو وارد سمحنا كوا كين مكت إدنان إجرنان عسيرنا كن نصلح زجور وزلوا من قصاص فلوتي نتناتهم زجور وزلوا درامان نتناتهم زجور وزلوا من قصاص نقود قدفنا بعقمن بقلوتنا عدو كان حنزخل بدليت حيل سراو نتام التنخر نصبح زي بحال عون وراينا بسناي دليت درباو غزا سرعت بلصقنا زملس له علاونت كونه زرغاغص حلوات حزب تግራይ كهلو يخእል ይልካ ምትስፋው ንዓርስኻ ምዕሻው ይሉ አባል ፈጻም ስራሕ ማእኸላይ ኮሚቴ ሕወሓት አይተ ተኽላይ ገብረ መድን ነዚ ዝገለጸ ዘበት ንብሔራዊ ብርሰት ብዝብል መሪ ሐሳብ አበ መላእ ትግራይ አበ ዝካየደሉ ዘሎ እዋን አበ ወረዳ ቆላ ተሜን ከተማ ዓብይ ዓደን ተረኺቡ ዝተዛረበ እዩ አይተ ተኽላይ ገብረ መድን ህዝብ መንግስትን ውድብ ሕወሓትን ተማሊ ሎሚ ኾነ ጽባሕ ዘይቀየር ሕሪኦም ተመክሮምን መትከሎምን ሰላም ምዃኑ አስሚርሉም سلام زمن حلوات لوالونتن زرغاغص وشتاو حدነት በመጠንኻር ዝፍራሕ እምበር ዘይድፈር ስራት በመህናጽዩ ዝንፍጻም ድማ ኩላትና ብሔራዊ ጉቡና ከነበርክት ይግባ ኢሉም አባል ዓለዋይ መራራ ሰራዊት ትግራይ ተጋዳላይ ህንጻ ወልደ ጊዮርጊስ ቦገኖ ህሉናን ድሕንነትን ህዝብ ትግራይን ምዕዋት ዝወፀ አዋጅ ተጋዳላይ ተማይጥሉ ከም ዝደገፎን ተግባራውነቱ ከም ዝጠልብን አመላኺቱም ይሁን በር አብዛ ሐሳብ ዘይ ተቃውሞም እዛሃው አካላት ድማም ብሔራዊ ብርሰት ዝፍጽም ዘሎ አካል ዘበት ንብሔራዊ ብርሰት ክብል አይኽእልን ዝብል ሐሳብ ሂቦምለው ፕሬዝዳንት ክልል ትግራይ ዶክተር ደብረጽዮን ገብረ ሚካኤል መንግስትና ድሕሪ ምምላስ ዲፕሎማስና ዓሪሉ وظف منقصنا مسملسنا علم الدبلوماسي جميرو كلنا بانا قلحلح جميرو قلوة وصاني يكبلو تسمعهم كدلا يحقوله انتلكو نيشتي مستنقص أصلا دبلوماسي زروا جميرو عامد ملو سوء لمدرولو دبلوماسي زروا جميرو وانت هيدا هونكم نابت أبزر لهم سلام زي تقولوا سلام زخاوة كونا لنا كندلينا منع نزرالو زين لما أنا استجابر في الله زي هزباوي منقصنا مسملسنا حدش منقص أسيد لهم تفضلوا مالي بقلت إن مزرعة هنا يسوي عناية نمسككم لنا يعني نمسككم لنا نمنتاي بقى هزبنا في أسئلة نقرأ متعرّ جميل له زي أمك حساب تطلع عينهم يبهالني بالله مقولين اليوم ስለዚህ ሆነታት እዚ ካብኢድና ካብ ቁጥርና ከይወፅእ ንርከበሉ ዓመት ሙሉ ደብዳቤ ጽሒፈ መልሲ ዘይተላኸለይ ናብ ቤተ ምክሪ መሰጣይሽና ደብዳቤ ተጻሒፉ ክመልሲና ኢሎም መጽቶ
تعامل رأي وطنيش تعامل اكبكب انت الكاس سوي مسكة انكر انت الكاس وازيهم بزح سرح يقول يعني أو بزت راح يكون بخابرنا أول مالك እቲ ኣዘራራብ ዝኾነ ካሊእ መደረ ዶክተር ደብረጽዮን ድማ መስዋዕትን ምኽፋል ዝኸበደ ይኮነን ጽንዓትን መስዋዕትነትን ካብ ማእኸላይ ምብራቕ ምርዳእ ዝከኣል ዝብል ዘቕረብዎ ኣብነት እዩ ኣብዚ ማእኸላይ ምብራቕ ትወለኹም ኮ እንታይ ዓይነት ውግኣት ከም ዘካየድ ዘሎ ከም ህዝቢ ኮ ዝገጥሞ ኣለዎ እቶም ገሊኡ መዓልትታት ናይ ኢራን ክከታተሉ ኢኹም ናልና ዝርዝር ኩናት ንምእታው ኣይኮነን ግን ከም ህዝቢ دل كفرسيو كنعنو أينا مصر أو دل كويس السلفز باندي روح مستدل أفرسنا مسؤولات كفل الناس تأكيو وحدونا يكون ملئ له مال زمن سيم سعد صنعت نهزورين هنا يا ترى صنعت نهزور تقرأون فتاينا صنعت كارينا دوم يلو كهذا أو شجر اللي عندي هون نايم محدار ناس نايم محدار نقول معات تأمل هاتوني أو يراني يراني وتخطو أفتا قد أنت كنت لاجن كذي تقد نعدنا كل مصالح كفلنا وسيهون بسلام تمزابلت مملاس كم زي كال تردي النايب مبال انتخونا حلفي مسوعات المخفال مدلاواتنا ودي نايلهم ودي ناي ناي وعلنا مفتحي ناي وشنا مفتحي أنتم سب بسلام سيبنا تمزابلت اسم الله سيئملكم أي تحسوا كنكو أرز سلمنا قوارينا رينا يا حدي حلسي مسوعات المخفل أبكبيت سقمنا لنا بسلام حلسي مسوعات المخفل كتاب من أين هذا ومسينا لنا كسابزي لحق زمن حق زلوكن من اللي فتح زمسلنا خمسة يكون رينا لذا كايرانا نزيو دقنا رينا نوعنا كل دارو بهرافورنا الملس لعلاونتنا نراجس تمزاولنا بطون كلسو استسددون كوبون بطو حرازي وصل حرام وصل كبلصقنا زركب سلام اي حسابن زبولو دكتور دبرصيون سلام كهبو انت زدليو مملاس مزابلتي غون غوني تمزابلتكم لوس زبل ابو وعلي بريتوريا زتقمط ايلم لز حاجه كبلصقنا زركب سلام سيله اني هنا كبلصقنا زركب سلام يله بالسلام لا لاوننا نفر يقول بعدنا كم مجمّرة وكبر زمرك التشين عصر تحمشتنا عم تمرز نسينه كبير برد أكتر فتحوك بهالكلو قولنا نقولني ورد يوزي علينا ورد سكمري تقرأي قولنا نقولني التشين عصر تحمشتنا تاخل تشين عصر شمال تودال قولنا نقولني كم تحساس الرجال ميرام لحرس السنة عامة الفرعان تهوس من وراء الوصل يتنافرون مرة حيلنا وصل حتى واحد مرة يسدنا له بأنصار يسرح زل كنت تشين عصر تحمشان في تسام نوري حزبنا نبوتو مبلس بتا سمع سلزي تفسمك صار زي حزبنا يرجع لازم تحدث الدمدم ذلو ببتصبح ولا أمباسادر أنت مثلا ببتصح محول قالوا دبلومات التمسو جزء متي زي اللي تسمح نقدر جزء النواح الدرادار وعلي بريتوريا أوباسانجو ناب تقرأ زمت اللوان لعلناتنا حتوتات مملاس دقا وركب تقور اللوان زلمت انقاطاتاتيو هي ونا خيديلهم صعينا من نواح تيغينو أبدا حالك هو المسيح ميرون تم أفكا بومبرناي شنقلنا تم نبر بريزيدنت أوباسانجو وازمصو سلام دكتور لي عينتي سلام لا أفرقنا دينا دعمنا أفرقنا دينا سلام كوسينا إنا دينا بتنسمع مسرت أي فتسام ذلهم وحقهم نحن ونحجزنا
جزء وسيدو نبذ يكون نفع بسيلو هو محزقة حزون ندلينا سلام المفروض كل على ونتنا خبر له بحزن أنت إذا رواية لنا محدش أكون علي ولا أكون كده جزء لازم زحمة نزرع من كام يسمى ذلهم شبط ما فينا يمن سايقون بحرب زارة رواية كم عليه مش محزن ناس يمزلوا النيران مش كستو يا كره ولا هو نزوج حماعي قدفوا ولا نسوا تتجوروا ذلهم يمزل وأموت أجمل لنا أن تحوكوا وندا سلام كأن عند اللي مسكور بيتهم مش كله زي عند فتحنا بعد حكم مسألة من السبب أمباسادور روماسيا وسامعهم يوم ብልጽግና ንምውጋድ ሓቢሮምና ዝቃለሱ መሓዝት ኣለውና በማለት ዕላው ገይርዎም ኣሎ ዶክተር ደብረጽዮን ኣብ ሰነድ ተመስሪትና ኢና ንሳምዕ ኣሎ ይሳምዓና ኪድ ምሳሌ ካሊእ ኮነ ይኽእል ስለዚ መሓዙት ከም ዘለውና እውን ምርዳእ ሓቢሮም ዝቃለሱ ኣለዉ ኩነታት ተቐይሩ እዩ እዚ ኣብዚ ግን ግልፂ ኮነ ዘሎ ሕዚ ሓለፈ ፈላላይ ኣሎ እዩ ኣፈላላይ ኣሎ እዩ لها فلالاي ولا بدلا تهاجس حزق نود أين غير كنوت نحوينا مالي نتانا حزي لأخ بلستقلنا نموقع حبينا نشرح قلسي أمالي قال يا أنا وزحتنا له إحنا ونحطهم له بديلكم من نقول لهم له بديلكم من نقول له وموزن إحنا رأيه مالن إحنا وين تبدلنا نولو قلسي قالنا حدا بتسلسل زبال نحزوز حزقنا حوار صلاله نقول لنا مالي أنا لم يكن نعلم له زنا حوار صلاله حبيبنا نسرح تاساورا أبتقرأ يطرح كلنا ناي كلنا بدل بتتنكي أسر الحمد لله كنفلت أمان جنرالات تግራይ ኣምባሳደር ኣሜሪካ ኤርቪን ማሲንጋ ክረኽቦም ዘቕረቦ ሕቶ ከም ዝነፀግዎ ተገሊጹም አምባሳደር ማሲንጋ ቲዲኤፍ አግኝቷል ዛሬ አላገኘም ለምን አላገኘም ፈቃደኛ አይደለም ልንገራችሁ ብዬ ነው በዚህ አጋጣሚ ቲዲኤፍ አመራሮች ማሲንጋን ለማግኘት ፈቃደኛ አይደሉም በይፋ ነው የምናገረው እዚህ ሚዲያ ላይ ናይ ትግራይ ጸገም ዝፍታሕ ኣብ ትግራይ ዘሎ ጉዳይ እዩ ተባሂሉ ኣብ ትግራይ ዘሎ መሪሕነት እንተዝዕሪ ኣብ ደገ ዘሎ ይኹን ወጻእተኛታት ዘምጽዎ ጽልዋ የለም በማል መሰረታዊ ቁልፍ መፍትሕ ጸገም ትግራይ ኣብ ትግራይ ብዘሎ ሓይሊ ምዃኑ ተገሊጹ حزنا ماسينغا ناي ابي ناي غزع ጉዳይ ድሕደግዎ ናይ ደገ ጸላእትና ብልጽግና ቦዚኣቱ ቦዝወጽ ይኸልዕልና ኢሉ ወረና ኢሉ እዚ ሁሉ ሸፈጥ ሙሕደግዎ እዚ ሁሉ ጫውጫው ሙሕደግዎ እዚ ሁሉ ነገር መስመር ክሕዝ እንድሕር ኮይኑ ናይ ትግራይ ጸገም ክፍታሕ እንድሕር ኮይኑ ኣብ መቐለብ ትግራይ ለሎ ጉዳይ እዩ መጀመርያ ኣለይ መለክን ብሎ ልግበአና ክንፈትሖ ልግበአና እዚ ሁሉ ነገር ቀድሞ ውጋዕኹምና ማሊል ደብረጽዮን ንገለ መጀመርያ ኣነ መን ይልኩም ሕቶት ዓርስኹም ዝወርልኩም ናባዕልኩም ረአዩ መንኹም ስኹም ታይሹምኩም ታይ መፀውዕኹም ህዝብ ምሕዳርየ መንግስትየ ቤት ምኽርየ ፕሬዝዳንትየ ገለት ልትኾንካ በየናይ መስርሕ በየናይ ሕጊ መን መንግስት ይልካ ህዝብ መንግስት ከይበለካ ዶ መንግስት ኻ ይኽትሎ ትኽእልኻ ስለዚ ንስኻ 10 ኣርምታት ስለልሓስካ ጠመንጃ ስለልሓስካ ሰራዊት ወጎንኻ ስለለሰለፍካ እቶም ጀነራላት ሓቢሮም ኻ ስለልሰርሑ ሻዕብያ ስለልሕግዘካ ምስፋኖ ስለልለኻ እዚ ኩሉ ጀስቲፊኬሽንስ ብፍጹም መንግስት ኣብ መቐለ መንግስት ገይሩ ኸጽንሐኩም ኣይኽእል ሶታዊ ምስሊ ገበሩ ወለው ነገር ሕዝብ በቃ ጸላእትና ረእይዎም ዶ ተጨኒቆም ንማሲንጋ ኮይል እኽወለው እዮም ስለለጨነቀናዮም ኮይ ስለልተዳለና ኮይ ስለ ሰራዊትና ጠንካራ ለኾን ምንም እዚ ኸይዱ መጨረሻ ተጠው ማለት ይተርፍ ሰራዊቱን ሰራዊት ለኸውን መንግስት ትልወለኹም መንግስት ለኸውን ምስ ህዝብ ትግራይ ክሳነ ክስማዕማዕ ክረዳዳእ ከሎ ጥራሕ ህዝብ ኸ ሕዚ ኣብ ኩሉ ጣብያ ኣብ ኩሉ ቆሸት ኣብ ኩሉ ከተማ መዓልታዊ እንዳበኸ እንዳነብዐ እንዳጓሃየ ኢሉ ዕለል ምክንያቱም ቦቲ ነጸኒቅኩም መንበሩን መውጽኡን ከሊእኹም ማንኹም ደቁ በሓይል ትወስዱ ደቀ ኢሉ ለአወይ ተኣስሩ ኣሲርኩም ከዓ ለሎን ሌለን ክስት ትድምሩሉ ከም ጸላእ ትርእዎ ካብኡ ድሓር በቃው ዝዓዲ ክነብር ይኽእል እምበኣር ኢሉ ወፂኡ ክኸድ ክምክር ከለሉ ግዚኡ ገለል ክብል ህይወቱ ከድሕን ክምክር ከዓ ገዛ ዓፂኹም ቆሊፍኩም ካብ ውሽጢ ክባዕ ዕፅዋይ ኣብ ውሽኩም ኣይትወፃ ኢልኩም ትኸድኩም
ውሪ ዲዛይነርን ሞዴልን ቃሉ ቡቲክ ምስ ኢንስታግራም ታሪኻዊ ስምምዕነት ተፈራሪሙ ዓብይ መድረኽ ማሕበራዊ ሚድያ ኢንስታግራም ቅድመ ኣዋርሕ ንውሪ ዲዛይነርን ሞዴልን ቃሉ ቡቲክ ብሓባር ንምስራሕ ኮላቦሬሽን ሕቶ ኣቕሪቡሉ ከም ዝነበረ ዝዝከር ኮይኑ ሰንበት ሓምለ 12/2018 ዓ.ም እቲ ብሓባር ምስራሕ ብወግዒ ብፌርማ ናብ ዝተሰነየ ስምምዕ በሪኹሎም እዚ ስምምዕነት ስዕቡ ቃል ቡቲክ ኣብ ሰሙን ንጽዋዕ ዓለም ዘዳለው ኣዘራራቢ ቪድዮ ኢንስታግራም ልዕሊ 685 ሚልዮን ተኸተልቲ ኣብ ዘለዎ ወግዓው ገጽ ዝዘርግሖ ኮይኑ እዚ ድማ ንቃል ቡቲክ ዓብይ ዓወትን ሰናይ ዜናን ኮይኑ ተመዝጊቡሎም ዜና ፍሉይ ዝገብሮ ብመሰረት ሕግን መምርሕን ኢንስታግራም ኣብ ቀዳምን ሰንበትን ኣብ ወግዓው ገጾም ምንም ዓይነት ነገር ምልጣፍ ዘይፈቅድ እኳ እንተኾነ ብሰንከቲ ምስ ቃል ቡቲክ ዝተገበረ ፍሉይ ስምምዕነት ግን እዚ ሕጊ እዚ ተጣሒሱ ሰንበት ሓምለ 2018 ንጽዋዕ ዓለም ዘዳለዎ ቪድዮን ዝበጽሖ ስምምዕነትን ዝምልከት መልእኽቲ ተለጢፉሎም እዚ ትግራዋይ ሞዴልን ፋሽን ዲዛይነርን ብዙሕ ግዜ ኣብ ሚድያታት ክርአ ኣይከኣለን ይሳለጥ ኣብ ዘሎ ጉባኤ ሃገራዊ ምክክር በዝሕ ተሳተፍቲ ፖለቲካ ውድባት ልዕሊ 3 መብጽሑ ኮሚሽን ሃገራዊ ምክክር ኢትዮጵያ ኣፍሊጡ እቲ ኮሚሽን ኣብ ዕጥቂ ቃልሲ ዝርከቡ ኣብቲ ጉባኤ ምክክር ክሳተፉ እውን ጻውዒት ኣቕሪቡሎም ኣብቲ ሃገራዊ ምክክር ዝሳተፉ ተጋሩ ኣስታት 300 መብጽሖም ፍልፍላት እቲ ኮሚሽን ኣረዲኦም ክሳብ ሕዚ ብዘሎ ሓበሬታ ሕወሓትን ውድብ ናጽነት ትግራይን ናብዚ ጉዳይ እዚ ኣይነኣትን ኢለን ቅዋመን ካብ ዘፍለጣ ፓርቲታት ትግራይ እተን ዝተወሰናየን ኣብ ቀረባ እዋን ኣብ ከተማ ኒውዮርክ ኣሜሪካ ሓደ ፍሉጥ ዩቲዩበር ኣብ ጎደናታት ዝገብሮ ተንቀሳቓሲ ቃለ መሕትት ቪኪ ብዝብል ስም ንዓርሳ ዘላለየት ብዜግነት ኢትዮጵያዊ ዝኾነት ንእስቲ ዝሃበቶ መልሲ ኣብ ማሕበራዊ ሚድያ ሰፊሕ ክትዕልዒሎም እታ ንእስቲ ናብ ኣሜሪካ ካብ ዝኸደት 2 ዓመት ጥራሕ ምዃና እንትገልጽ ኣብ ኒውዮርክ ንምንባር ብወርሒ ካብ 35,000 ክሳብ 40,000 ዶላር ከም እተውፅእ ገሊጻ እዚ ገንዘብ ካበይ ከም እትረክብ ምስ ተሓተተት ግን ስራሕ የብለይን ኢላ መሊሳላ እቲ ብወርሒ 40,000 ዶላር ዝተባሃለ ወጻኢ ብሕዚ ዘሎ መጠን ሸርፊ ኢትዮጵያ ልዕሊ 6.4 ሚልዮን ብር ከም ዝግመት ተገሊጹ እዚ ድማ ብዙሓት ሰባት ብዘይ ስራሕ ከመይ ኢላ ከምዚ ዝበለ ናብራ ትነብር ዝብል ሕቶ ከልዕሉ ገይርዎም ኣሎም ኣብ ማሕበራዊ ሚድያ ዝተዘርግሐ ሓበሬታ ከም ዝገለጾ እታ ንእስቲ ጓል ኣብ ሚኒስትሪ እቶት ኢትዮጵያ ላዕለዋይ ሓላፊ ዝነበሩ ኣቶ ዘሱ ወልደ ጊዮርጊስ ምዃና ተገሊጹሎም ድሕሪ እዚ ሓበሬታ ምውፅኡ ድማ ብዙሓት ኢትዮጵያውያን ኣብ ማሕበራዊ ሚድያ ርእቶታቶም ይገልጹሎም ገለ ተጠቀምቲ ማሕበራዊ ሚድያ ህዝቢ ኢትዮጵያ ንመነባብሮ ኣብ ከቢድ ፀገም እናተቃለሰ ከሎም ከምዚ ዓይነት ህይወት ትሕልፍ ዘላ ኣብ ጉዳይ ሙስናን ምንጪ እቲ ሃፍትን ሕቶታት ተልዒሎም ኣለዎም በዚ መሰረት ድማ ዝምልከቶም ኣካላት ነቲ ጉዳይ ብግልጽን ብነፃን ክምርምሩ ኣብ ማሕበራዊ ሚድያ ጻውዒት ቀሪብሎም ኣብ መወዳእታ ዜና ስፖርት ስፔን ድሕሪ 16 ዓመታት መበል 23 ዋንጫ ዓለም ተዓዊታ ስፔን መበል 23 ዋንጫ ዓለም ንኣርጀንቲና 1-0 ብምስዓርያ ተዓዊታ ዘላ ኣሜሪካን ካናዳን ሜክሲኮን ብሓባር ዝኣንገዶ ዋንጫ ዓለም 2026 ትማልያ በመወዳእታ በፂሖም ኣብ ሰዓት 4 ምሸት ኣቆጣፅራ ግእዝ ተኻይደ ናይ መወዳእታ ፀዋታ ስፔንን ኣርጀንቲናን ስሩዕ ግዜ ብዘይሽቶ ማዕረ ብምዛመን 30 ደቂቕ ተወሲኹ ግዜ ተዋሂብዎን እዩ ኣብ መዛዘሚ ግጥም ስፔን ኣርጀንቲና 1-0 ብምስዓር ዋንጫ ዓለም 2026 ተዓዊታ ፌራን ቶሬዝ ንስፔን እንኮ ናይ ዓወት ሽቶ ኣመዝጊቡላ እዮም በዚ ድማ ፌደሬሽን ኩዕሶ እግሪ ዓለም ፊፋ ናይቲ ውድድር ብሉፃት ተፃወቲ ሽልማት ሂብሎም ብሉፅ መንእሰይ ተፃዋቲ ቤስት ያንግ ፕሌየር ፓው ኩባርኪ ካብ ስፔን እቲ ወዲ 19 ዓመት ተኸላኻሊ ባርሴሎና ኣብ መላእ ውድድር ዘድንቕ ብቕዓት ምምርኣዩ ነዚ ወርቃዊ ሽልማት ዓቲሩ ዘሎ ብሉፅ በረኛ ወይ ድማ ሓላዊ ውልዳት ወርቃዊ ጓንቲ ጎልደን ግሎቭ ኡናይ ሲሞን ካብ ስፔን ኣብ መላእ ውድድር 7 ግዜ መረቡ ካብ ዝኣቱ ሽቶታት ብምሕላው ስፔን ኣብ 8 ግጥማት 1 ጎል ጥራሕ ክኣትዋ ብምግባር ናይ ታሪክ ሪከርድ ኣመዝጊቡ እዩ ብሉፅ ተፃዋቲ ናይ ውድድር ወርቃዊ ኩዕሶ ድማ ሮድሪ ካብ ስፔን እዩ ናይ ባላንዶር በዓል ዋናን ሞተር ማእኸል ሜዳ ስፔንን ብምዃን ንሃገሩ ናብ ዓወት ዘምርሐ ብሉፅ ኮኸብ ተባሂሉሎም ኮኸብ ኣመዝጋቢ ሽቶ ወርቃዊ ጫማ ድማ ኪልያን ሚባፔ ካብ ፈረንሳይ ኮይኑሎም
ب10 ጎላትን 4 ኣሲስን ናይቲ ውድድር ላዕለዋይ እታው ጎል ብምዃን ተኸታታሊ ካልኣይ ግዜ ወርቃዊ ጫማ ኣኪሩሎም። ክቡራት ተኸታተልትና ነሳዕ ዝሓዝናልኩም ዜናታት ዘዘም ተኸታተልኩም ይመስል ነይሮም። ንምክትታልኩም ኣመስጊና ሰላም ንህዝቢ ትግራይ፣ ሰላም ንኹሉ ወዲ ሰብ።